ሰላም ተኸታተልቲ ናይዛ መደብ ለመዓልቲ ጥቕምታት ኣቮካዶ ሒዝና ልኩም መፂናና ሰናይ ምክትታል ዘርኢ ኣቮካዶ 60% ስብሒ ዘለዎ ዘርኢ ኮይኑ ካብ ሕማም ልብን ህርመት ልቢ ኣብ ኣካላትና ንኸይቅንስ ይከላኸለና ዝበለፀ ናይ ፖታሽየም ከምኡ ድማ ናይ ፋይበር ወይ ድማ ፅሕጊ ትሕዝቶ ዘለዎ ኣብ ስርዓት ዝረተም ልዑል ተራ ኣለዎ ኣቮካዶ ኣብ መዓልታዊ ህይወትና ንኽንምገብ ሰብ ሞያ ሕክምና ይመኽሩ ቆፅሊ ዘርኢ ኣቮካዶ ንመድሃኒት ካብኡ ሓሊፎም ከዓኒ ንምግቢ የገልግሉ ፀታዊ ስምዒታት የለዓዕሉ ጥቕሚ ኣቮካዶ ዘርዚርካ ዝውዳእ ኣይኮነን መጠን ሽኮር ኣብ ኣካላትና የስተኻኽል ወይ ድማ ሚዛናዊ ይገብር ናይ ዕንትና እውን ጠቕሚ ኣለዎ ስርዓት ዝረደም ይሕግዝ ክብደት ምቕናስ ይሕግዝ እዚ ከዓ ናይ ፋይበር ወይ ድማ ፅሕጊ ትሕዝቶ ዘለዎ ማለት እዩ ዕብየት ፀጉርና ይሕግዘና ኦሊክ ኣሲድ ትሕዝቶ ዘለዎ ከዓኒ ካብ ናይ ጡብ ካንሰር ይከላኸል ኣብ መዓልታዊ ወና ኣቮካዶ ከነዘውትር ድማ ብተወሳኺ ሰብ ሞያ ሕክምና ይመኽሩ ኣቮካዶ ብ35% ዝያዳ ካብ ናይ ባናና ናይ ፖታሽየም ትሕዝቶ ዘለዎ ኣብ ጥዕና ኣዝዩ ኣገዳሲ እዩ ለሚ ሒዝና ልኩም መደብ እዚዩ የቐኒየልና ተሰና እዩ